ኣርማ ስእላዊ ደገፍ መንነት፣ እንታይነት፣ ተልእኾ፣ ዕላማ፣ መንነት ዝለበሳ ትካላት ዝገልጽ መለለዪ እዩ። በዚ መንጽር ኣርማ ንስለ ኣርማ ዘይኮነ ባዕሉ ዝዛረብን ዝገልጽን ኮይኑ እዩ ክተኣታቶ ዘለዎ። ብዛዕባ ኣርማታትን ኣቃውምኦምን ብዝምልከት ከም ኣብነት ንኣርማ ክፍሊ ኢሚግሬሽንን ዜግነትን ኤርትራ ሒዝናልኩም ቀሪብና ኣለና። ንህቢ ብዕስለ ዝነብር እዩ። ንህቢ ብዕስለ ዝነብር ክንብሎ ከለና ከዓኒ ብሓንቲ ኣደ ወይ ብሓንቲ ሽም ንህቢ ኢልና ንሰምያ እናተጠርነፈ ዝነብር እዩ። እዛ ንህቢ እዚኣ፣ እዛ ሽም ኣደ እዚኣ ከመይ ገይራ ትጥርንፎ? ኩሎም እቶም ኣናህብ ነናቶም ዕማም ኣለዎም፣ ነናቶም ስራሕ ኣለዎም፣ ይወፍሩ ይኸዱ እዮም። ግን ነቲ ካብታ ሽም ንህቢ ዝነዝዕ ቀመማዊ ሽታ ዘለዎ ብኡ እናተሳሕቡ ከይተጋገዩ መስመሮም ከይሰሓቱ ናብታ ቤቶም ናብታ ቆፎኦም ከም ዝጥርነፉ ከም ዝወሃሃዱ ትገብሮም እታ ሽም ንህቢ ማለት እዩ። ካብ ኩሉ ንጥፈታቶም ንሓንቲ ካልኢት እውን ትኹን ኣየዕርፉን እዮም። ኣናህብ ብንጥፈት እዮም ዝሰርሑ፣ ብንጥፈት እዮም ዝተግሁ። ግን ነዛ ዝበልናያ ሽታ እናሸተቱ ግን ናብታ ቤቶም ይመፁ ማለት እዩ። ኣርማታት ሃገርና ግቡእ መስርሓት ሓሊፉ እዩ ዝውክሎ ትካል ከም ዘንጸባርቕ ኮይኑ ዝስራሕ። ምሉእ ውክልና ትካል ምእንቲ ከንጸባርቕ ድማ ጽጹይ መጽናዕቲ ይካየድ። ንህቢ ክልግስ ከሎ ፍረ ምህርቱ ንወዲ ሰብ ይዕድል። ክጸልእ ከሎ ክንብል ከለና ሕጂ ዝጻብኦ ክመጽእ ከሎ ማለት እዩ። ዝጻብኦ ክመጽእ ከሎ ከዓ እናተኸላኸለ ሓንሳብን ንሓዋሩን ህይወት ይሕድግ። ክፍሊ ኢሚግሬሽንን ዜግነትን ኤርትራ ተልእኾኡን ዕላምኡን ንወጻእተኛታትን ዜጋታትን ዝተፈላለየ ኣገልግሎት ምሃብ የጠቓልል። እዚ ድማ ምስራሕን ምዕዳልን ሰነዳት መገሻ፣ ፓስፖርት፣ ቪዛ፣ ወረቐት መንነት ምሃብ እዩ። እዚ ንጥፈታት እቲ ክፍሊ ብሓፈሻ ዝገልጽ ተልእኾ እዚ ሰፊሕ ዝርዝራት ዘጠቓለለ እዩ። ሓደ ምስራሕን ምዕዳልን መገሺ ሰነዳት እዩ። መገሺ ሰነዳት ክንብል ከለና ፓስፖርትን ኣብ ፓስፖርት ዝወሃብ ቪዛን የጠቓልል። ካልእ ምስራሕን ምዕዳልን ካርድ መንነት ወረቐት እዩ። ነበርቲ ሃገር ዝኾኑ ወጻእተኛታት ኣብ ሃገር ብሕጊ ንኽነብሩ ንዝተፈቕደሎም እውን ናይ ነባርነት ካርድ መረጋገጺ የዳሉን ይዕድልን ማለት እዩ። ከም ራብዓይ ምቁጽጻር ምእታውን ምውጻእን እዩ። ምቁጽጻር ምእታውን ምውጻእን ክንብል ከለና ምናልባት ሰፊሕ ክኸውን ይኽእል እዩ፣ ግን እንታይ እዩ? ብናይ ኣየር ኣፍ ደገ፣ ናይ ባሕሪ፣ ናይ መሬት ዝኣትዉን ዝወፁን ምቁፅፃር እዩ። ኣርማ ክፍሊ ኢሚግሬሽን ዜግነትን ንህቢ እዩ። ኣብ ኩሉ ኣብያተ ጽሕፈት ክፍሊ ኢሚግሬሽን ዜግነትን እዚ ኣርማ እዚ ከም መለለዪ ተዘርጊሑ ይርከብ። ብሓፈሽኡ ንህቢ ኣብ ዝኾነ ከባቢ ናይ ኤርትራ ኣብ ቤት ጽሕፈታት ምልክት ክፍሊ ኢሚግሬሽን ዜግነት ምዃኑ እዩ ዘመልክት። ጠባያት ንህቢ፣ ባህርያት ንህቢ ንተልእኾ ክፍሊ ኢሚግሬሽን ዜግነትን ብኸመይ ይገልጾ? ልክዕ ጠባያት ንህቢ ንዕማማት እቲ ክፍሊ ንኽውክል ዘምረጾ ረቋሒታት ከመይ ዝኣመሰሉ እዮም? እታ ዝነብረላ ዘሎ ቤት ግዳይ ናይ ለመምትን ካልኦት ሓሸራትን ንኸይትኸውን እንታይ ይገብር? እቲ ዝገርም ነገር መረገኛ ዝበሃል ናይ ዕንዲዳ ዝመስል ካብ ዝተፈላለየ ኣግራባት ዘፍርዮ ኣሎ። እቲ ነዃላት እቲ ወሰናስን ናይታ ዝነብረላ ቤት ወይ ናይታ ድዃን፣ ናይታ ድኾን፣ ናይታ ቆፎ ብኣ እዩ ዝምርጎ። ብኣ ገይሩ ይለኮ። ዝኾነ ባልዕ፣ ዝኾነ ለማሚ፣ ዝኾነ ሓሰኻ ከም ዘይኣቱ ገይሩ ይለኮ ማለት እዩ። ካብዚ ዝሕይል ንናይ ቤትካ እታ ቆፎሲ ሃገሩ ኢልና እውን ንሕሰባ። ካብዚ ዝሕይል ናይ ድሕነቱ፣ ንናይ ቆፍኡ፣ ንናይ ጥምረቱ ዝግበር ምክልኻል የለን። እዚ ሕጂ እቲ ህይወቱ፣ ድሕነቱ፣ ጥምረቱ፣ ህላዊኡ ንምውሓስ ዘካይዶ ናይ ምክልኻል ስርዓት እዩ። እቲ ካልኣይ ክፋሉ ኸዓ ምውህሃድ ናይ ንጥፈታት እዩ። ምውህሃድ ናይ ንጥፈታት እዩ። እዚ ኣብታ ሽም ንህቢ ዝበልናያ ዝምርኮስ ኮይኑ፣ እንታይ እዚ ሕጂ ሓደ ምምጋብ ሓሰኻ ናይ ተካእቲ ወለዶ። ምምጋብ ሓሰኻ ናይ ተካእቲ ወለዶ። ምኽንያቱ ንህቢ ሓፂር እዩ ዕድሚኡ። ካብ 41 መዓልቲ ንላዕሊ እውን ዝፀንሕ ኣይመስለን በቲ ክኢላታት ዝብልዎ። ስለዚ እቶም ዝነበሩ እንተ ደኣ ዝሓልፉ ኮይኖም ተካእቲ ከዓ ክህልዎም ኣለዎ። ተካእቲ ክህልዎም እንተ ደኣ ኮይኖም ከዓኒ ተካእቶም ንክኾኑ ክምግብዎም ከዕብይዎም ኣለዎ። እዚ እቲ ሓደ ንጥፈት እዩ። ካልኣይ ምህናፅ ዓይኒ ጎጎ እዩ፣ ወይ እቲ ስፈ ንብሎ እዩ። ካልእ ውሽጣዊ ፅሬት ናይ ቆፎ ካብ ዝተፈላለየ ርስሓት እዩ። ማይ ምውራድ፣ ርስሓት ምጉሓፍ፣ ምእካብን ምፅጋይን ዝኣመሰሉ። ልዕሊ ኩሉ ከዓኒ ምድላው ምህርቲ ወዲ ሰብ ዝጥቀመሉ፣ ካልኦት ፀጋታት ዝጥቀመሉ ዝኣመሰሉ ከዓ እቲ ካልኣይ ክፋል እዩ። ስለዚ ኩሉ ጥቕልል ኣቢልካ ክትሪኦ ከለኻ ኣብዘን ክልተ መሰረታውያን ንጥፈት ኣጠቓሊልካ ክግለጽ ይከኣል ናይ ንህቢ ባህርያት ማለት እዩ። ካልእ እቲ ዝገርም ነገር ናይ ንህቢ እንታይ ኣሎ? ኣብ ማዕረ ተሳታፍነት ኣብ ዕዮ ማዕረ ብፅሒታት ዘስምዕ ወይ ነዚ ዝመስል ተግባራት ናይ ስራሕ እውን ኣለዎ። ሓለዋ ዘካይዱ ኣባላት ሰራዊት እውን ኣለውዎ። ሕጂ ብሓባር ይነጥፉ፣ ብሓባር ከዓ ይረብሑ። ንህቢ ንጥፈታቱ ካብ ምክያድ ንካልኢት እውን ትኹን ኣየዕርፍን። እናሰርሐ ከዓ መውት፣ እናነጠፈ ከዓ መውት ማለት እዩ። ክፍሊ ኢሚግሬሽንን ዜግነትን ኤርትራ ኣብ መላእ ሃገር ተዘርጊሑ ዝዓሞም ዕማማት ንሓፈሻዊ ቁጠባዊ ምዕባለን ንጥፈታት ቱሪዝምን ኣብ ምድራዕ ጎኒ ጎኒ ካልኦት ዕማማቱ እጃሙ ዝፃወት ዘሎ ክፍሊ እዩ። ኣብ ኣርማ ክፍሊ ኢሚግሬሽን ዜግነት ንህቢ፣ ስእሊ ውሊዕ፣ ስእሊ ሚዛን፣ ጻዕዳ ርግቢት ይርከቦ። ኣብ ገበር ናይቲ ኣርማ ዝተቐመጡ ተወሰኽቲ ስእልታት ንኤርትራ ፍትሕን ሰላምን ዝውክሉ ኮይኖም፣ ገዛእ ክፋል ናይቲ ኣርማ ብንህቢ ዝተማእከለ እዩ። ንህቢ ንደቂ ሰባት ክምህር ዝኽእል ሓያል ጥበብን ብልሕን ዘለዎ ፍጡር እዩ። ንህቢ ንዕማማት ክፍሊ ኢሚግሬሽን ዜግነትን ክውክል ምምራጹ ኣብ ቦትኡ ዝተቐመጠ ምርጫ እዩ። እቲ ምንታይ ንህቢ ዕንግልን ተኸላኻልን ቤት ቆፍኡ ዘይድፈር ፍጡር ስለ ዝኾነ። እዚ ምስ ፍጻሜ ተልእኾን ዕማማትን ናይ ክፍሊ ኢሚግሬሽንን ዜግነትን ዝመሳሰል ስለ ዝኾነ ኣርማ ናይ ክፍሊ ኢሚግሬሽንን ዜግነትን ክኸውን ይኽእል እዩ ተባሂሉ ተወሲኑ ማለት እዩ። ኣብዚ ሕጂ ብሓፂር ኣበሃህላ እንታይ ንብል ኢና ንሕና? ሕፅር ኣቢልካ ትሚልካ ክንገልፃ ከለና ንፈታዊ መዓር፣ ንፀላኢ ከዓ ሕንዚ ንብላ ኢና። ግን እታ ሕንዚ ትብል ቃል ንፅል ኣቢልካ እንተ ደኣ ወሲድካያ ቁሩብ ከምዚ ትርር ዝበለት እውን ስለ ትመስል ዘየድሊ ትርጉም ከዓ ከይትህብ እንታይ እያ ከምዛ ቀድም ኣቢለ ክገልፆ ዝፀናሕኩ ንህቢ ብባህሪኡ ተኸላኻሊ እዩ፣ ተፃባኢ ኣይኮነን። ንክጎድእ ኢሉ እውን ኣይብገስን እዩ። ግን ንድሕነቱ ክዘርጉ፣ ክበታትንዎ፣ ንዝደናደኑን ንዝመፅዎን ግን በቲ ዘለዎ ሕንዚ ገይሩ ይከላኸሎም። እናተኸላኸለ እዩ ዝቐትል። በዚ መሰረት እዚ ድማ እንታይ ኢልና ንትርጉማ ማለት እዩ? ንፈታዊ መዓር፣ ንፀላኢ ሕንዚ ኢልና ንትርጉማ ኢና እታ ኣርማ ናይ ክፍሊ ኢሚግሬሽን ዜግነትን ማለት እዩ። ምስሊ ኢሚግሬሽን።